እዙ ድምፅ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። ኤርትራ ትርከብን 37 ሃገራት ኣፍሪቃ ዋሕዲ ብቑዓት ሰብ ሞያ ጥዕና ዘለወን ሃገራት ምዃነን ውድብ ጥዕና ዓለም ኣፍሊጡ። እቲ ውድብ ኣብቲ ዝሓለፈ ሰሙን ዘርግሖ መግለጺ ብደረጃ ዓለም 55 ሃገራት ዋሕዲ ሰብ ሞያ ጥዕና ዘለወን ምዃነን ክጠቅስ እንከሎ ተን 37 ኣብ ኣፍሪቃ ከም ዝርከባ ኣመልኪቱ። ብመሰረት ጸብጻብ ኣብዘን ሃገራት ነስታት 100,000 ሰባት ሓካይም ነርሳትን ኣሕረስትን ዝርከብዎም 49 ሰብ ሞያ ጥዕና ጥራዮም ዝሽፍንዎ። ዘይምዕሩይ ዝርግሐ ጸጋታት መንግስታት ኣብ ጽላት ጥዕና ዝገብርዎ ውሕድ ወፍሪ ዘይበቑ ምሕደራን ዋሕዚ ሞያውያን ናብ ስደትን ገለ ካብቲ ቀንዲ ነዘን ሃገራት ንዋሕዲ ሰብ ሞያ ጥዕና ቃሊዕወን ዘለዎ ነጥብታት እዩ። እቲ ዋሕዲ ሰብ ሞያ ንመጻእውን ብዝባእሰ ክጋደድ ከም ዝኽእል ዝኣንፈተ ውድብ ጥዕና ዓለም ክሳብ 2030 ናብ ዘሎ ግዜ ብ45 ሚእታዊት ከንቆልቁል ምዃኑ ኣሚቱ። 745 ሚልዮን ህዝቢ ኣብ ዝነብራ ኣህጉር ኤውሮጳ 3.4 ሚልዮን ሓካይምን 7.3 ሚልዮን ነርሳትን ክህልው እንከለዉ ልዕሊ 1.2 ቢልዮን ህዝቢ ኣብ ዘለዋ ኣፍሪቃ 300,000 ዶክተራትን 1.2 ሚልዮን ነርሳትን ጥራይ ምህላዎም እቲ ጸብጻብ የመልክት። ቤት ምኽሪ ወከልቲ ህዝቢ ኢትዮጵያ ምስ ምውላዕ ኩናት ተተሓሒዙ ህዝባዊ ወያነ ሓርነት ትግራይ ሽበራዊ ክብል ቅድሚ 2 ዓመታት ንዘሕለፈ ውሳኔ ትማሊ ረቡዕ 22 መጋቢት ኣልዒልዎ። እቲ ቤት ምኽሪ ኣብ ሕዳር 2020 ኣብ ትግራይ ድሕሪ ዝተወልዐ ኩናት ነቲ ኩነታት ንምቁፅጻር ንሕወሓት ሽበራዊ ምዃኑ ዝገልጽ ውሳኔ ንኽሕልፍ ብቤት ምኽሪ ሚኒስትራት ኢትዮጵያ ንዝቐረበሉ እማመ ብዘይተቃውሞ ከም ዘሕለፎ ይዝከር። እቲ ኩናት ህይወት ማይታ ሽሓት ሰባት ተሃሊቑን ኣብ መዛቢሉን ብዘተ ሰላም ንምፍትሑ ኣብ ሕዳር 2022 ኣብ ደቡብ ኣፍሪቃ ስምምዕ ምስ ተበጽሐ ድማዩ ወከልቲ ህዝቢ ኢትዮጵያ ካብ ቤት ምኽሪ ሚኒስትራት ብዝቐረበሉ እማመ ብወግዒ ከም ዘለዓሎ ዘፍልጥ ዘሎ። ቀዳማይ ሚኒስትር ኣብይ ኣሕመድ ሓደ መዓልቲ ድሕሪ ዝውሳኔ ኣብ 21 መጋቢት ምስ ቤት ምኽሪ ሚኒስትራት ኢትዮጵያ ህፁፅ ኣኺባ ከም ዘካየደ እኳ እንተተፈልጠ ዝርዝር ናይቲ ምይይጥ ከይተገልጸ ይጸኒሑ። ኩናት ሰሜን ኢትዮጵያ ብዘተን መፍትሕ ብቐዳምነት እትዋሳእ ዘላ ኣሜሪካ ዝሓለፈ ሰሙን ብጸሓፊ ጉዳያት ወጻኢ ኣንቶኒ ብሊንከን ዝምራሕ ላዕለዋይ ወኪል ናብ ኣዲስ ኣበባ ብምልኣኽ ምስ ቀዳማይ ሚኒስትር ኣብይ ኣሕመድን ጊዜያዊ ፕሬዚደንት ክልል ትግራይ ኮይኑ ከም ዝተረቑሐ ዝግለጽ ዘሎ ኣቶ ጌታቸው ረዳን ብምርኻብ ተመያይጡ እዩ። ዝርዝር ናይቲ ዝተኻየደ ዘተ እኳ እንተዘይተሓበረ ስምምዕ ንዘተ ሰላም ሰሜን ኢትዮጵያ ንምቅልጣፍ ኣብ ዝሕግዙ ነጥብታት ምትኳሩ ግና ተፈሊጡ። ሓደ ካብቲ ንትግባረ ስምምዕ ንዘተ ሰላም ውሑስ ዝገብር ነጥቢ ድማ ምስራዝ ሕወሓትን ሰበስልጣናቱን ካብ መዝገብ ሽበራን ሙቐም ጊዜያዊ መንግስቲ ክልል ትግራይን ምዃኑ ይጥቀስ። ቤት ምኽሪ ወከልቲ ህዝቢ ኢትዮጵያ ንክልል ትግራይ ዝመርሕ ዘሎ ሕወሓት ካብ መዝገብ ሽበራ ምስራዙ ድሮ ቆይሙ ንዘሎ ንህዝቢ ግና ብወግዒ ዘይተሓበረ መሰጋገር መንግስቲ ክልል ትግራይ ብወገን ፈደራላዊ መንግስቲ ኢትዮጵያ ተቐባልነት ከም ዝረኸበ ዝእንፍት እዩ ክብሉ ዝተፈላለዩ ወገናት ትንታኔታቶም ይህብሉ። ኣብ ዩጋንዳ ኣብ 2026 ኣብ ዝካየድ ፕሬዚደንታዊ ምርጫ ወዱ ነቲ ነታ ሃገር ን37 ዓመት ዝመርሕ ዘሎ የወሪ መሰቨኒ ክወዳደር ምዃኑ ፍሊጡ። እቲ ናይ ጀነራል ማዕርግ ዘለዎን ላዕለዋይ ወተሃደራዊ ኣዛዚ ዩጋንዳን ዝኾነ ወዲ 48 ዓመት ምሆዚ ካይነሩጉባ ኣብ ምርጫ ክወዳደር ምዃኑ ዝግለጽ ዘሎ ወዲ 75 ዓመት ኮይኑ ንዘሎ ኣቦኡ ንምትካ እዩ። ጀነራል ካይነሩጋባ ኣብቲ ዝሓለፈ ሰሙን ብትዊተር ዘመሓላለፎ መልእኽቲ ነብኡ ብምትካ መራሒ ዩጋንዳ ንምዃን ካብ ነዊሕ ዝህንጠዮ ዘሎ ጉዳይ ምዃኑ ገሊጹ። እቲ ላዕለዋይ ወተሃደራዊ ኣዛዚ ወግዓዊ መርገጺ መንግስቲ ዩጋንዳን ሰራዊት ሃገርን ዘይውክል መልእኽታት ብመገዲ ትዊተር ዘመሓላልፍ እኳ እንተኾነ ካብ ነቐፌታ ሓሊፉ ዝተወስደሉ ዝኾነ ስጉምቲ የለን። ንነዊሕ ዓመታት ኣብ ስልጣን ዝርከቡ መራሕቲ ሃገራት ኣፍሪቃ ስልጣኖም ንምዕቃብ ደቆም፣ ኣሕዋቶም፣ ናይ ቀረባ ኣዝማዶም፣ ደቂ ዓዶም፣ ደቂ ብሔሮምን ኣውራጅኦምን ከም ዓጀብቶምን ሰበስልጣን ወሰንቲ ጽፍሕታትን ክምድብዎም እዮም ዝረኣዩ ዘለዉ።
ኣብዚ እዋን እዚ ኣብ መላእ ዓለም ካብ ዘለዉ መራሕቲ ንዝነውሐ ዓመታት ኣብ ስልጣን ዝርከብ ወዲ 80 ዓመት ፕሬዚደንት ኤኳቶርያል ጊኒ ቴዎዶር ኦቢያንግ ባሳጎ ንበኹር ወዱ ምኽትል ፕሬዚደንት ክመዘን ከሎ ካልኦት ደቁ ኣሕዋቱን ናይ ቀረባ ዝማዱን ድማ ንወሰንቲ ስልጣናት ሃገር ኣማሲሕዎም ኣሎም። ን29 ዓመታት ኣብ ስልጣን ዝርከብ ፕሬዚደንት ሩዋንዳ ፖል ካጋመ እውን ኢያን ካጋመ ዝተባህለ ናይ ምኽትል ተለንተ ዘለዎ ወዲ 30 ዓመት ወዱ ሓደ ካብ ናይ ቀረባ ዓጀብቱ ክኸውን መዚዝዎ ይርከብ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።